ሰላም፣ ከመይ ኣለኹም ዝኸበርኩም ተኸታተልቲ መደባት ሲነማ ሰመረ? መደባትና ከመይ ኣሎ? ርእይቶታትኩም ንመደባትና ሓጋዚ ስለ ዝኾነ፣ ላይክ፣ ሳብስክራይብ ምግባር ኣይትረስዑ ኢኹም። እምበኣር ዝኸበርኩም ተኸታተልትና፣ ካብ ሎሚ ጀሚርና ስቡር ልቢ ዘርእስታ ኣብ ሓቀኛ ዛንታ ዝተመርኮሰት ብሃብተማርያም ገብረወልድ ዝተደርሰት ሓቀኛ ዛንታ ሒዝናልኩም ክንቀርብ ኢና። ንሎሚ እምበኣር ቀዳማይ ክፋሉ ሒዝናልኩም ቀሪብና ኣሎና። ሰናይ ምክትታል። ስቡር ልቢ፣ ኣብ ሓቀኛ ዛንታ ዝተመርኮሰት። ደራሲ ሃብተማርያም ገብረወልድ። ስቡር ልቢ። ኣብ 1990ታት እዩ። በቲ ግዜ እቲ ተምሃሮ ካልኣይ ደረጃ ወተሃደራዊ ታዕሊም ቀሲሞም ንጻህያይ ይጎጃጀሉ ነበሩ። ክራማት ጥሉል ብምንባሩ ምድረ ሰማይ ብዝናብ ተመሊኡስ ኣብ ምድሪ ቀጠልያ እምበር ሓመድ ክትርኢ ዘየኽእል እዋን ድማ እዩ ዝነበረ። በቲ ግዜትን በቲ ወቕትትን እዮም ርግኣትን ሮቤልን ተላልዮም። ዝተላለዩሉ ድማ ብማእቶታዊ ስራሕ ናብ ዓዲ በርበረ ምስ ከዱ ነበረ። ብዙሕ ዝመሳሰልን ዝደላለን ባህሪ ግዲ ነይርዎም ድማ ሌሎኦም ቅልጥፍ ኢሉ ዓበየ። ኣብ ብዙሕ ቦታታት ተራኺቦም ሓድሕድ ክፋለጡ ዘኽኣሎም ባይታ እውን ፈጠሩ። ጥቡቕ ዝምድና መስሪቶም ሓበራዊ ጉዕዞ ምእንቲ ክጓዓዙ ዝወሰኑሉ እዋን እውን መጺኡሎም። ከምዚ ኢሎም ሳምንታት ምስ ፈቐዱ ግን ሓደ ክስተት ተጓነፈ። ዕለቱ እኳ ልክዕ እንተዘይኮንኩ፣ ኣብ ዕለት 27 መስከረም 1999 እዩ። ርግኣትን ሮቤልን ናይቲ ንዓመታት ዝተማህርዎ ትምህርቲ ፈተና ድሕሪ ምግባሮም፣ ናብ ወተሃደራዊ ታዕሊም ተበጊሶም ኣብ ዓዲ በርበረ ነበሩ። ኣብዚ ዕለት እዚ እምበኣር፣ ጉዕዞኦም ካብ ዓዲ በርበረ ነቒልካ ክሳዕ ተኾምብያ ኾነ። ሳልስቲ ድሕሪ ምጉዓዞም ድማ ኣብ ዝተመደበሎም ቦታ በጽሑ። ሓደ ንግሆ ናብ ሓደ ብርኽ ዝበለ ኩጆ ክእከቡ ምስ ተነገሩ ኸኣ፣ ሓድሽ ጉዳይ ከም ዘሎ ተገንዘቡ። ኣብቲ ኩጆ ድሕሪ ምድያቦም፣ ኣብ መንጎቶም ዝተኣከቡ መንእሰያት ድምጺ ሃመማ እንተዘይኮይኑ፣ ካልእ ድምጺ ኣይነበረን። ኣብዚ ከምዚ ህሞት ድማ፣ ሓደ ዝኣኸለ መንእሰይ ናብኣቶም ኣቢሉ መጸ እሞ፣ ከምዚ ክብል ተዛረቦም። ከመይ ኣርፊድኩም? ጽቡቕ ብምባል ብሓባር መለሱሉ። ሕቶታቱ ቅልጥፍ ኢሎም ክምልሱሉ እሞ፣ ናብ ዘምጽኦ ጉዳይ ክኣቱ ተሃንጥዮም ነበሩ። ሕራይ እሞ፣ ኣኪቡና ዘሎ ጉዳይ ብጽንጽንታ ሰሚዕኩሞ ትኾኑ ኢኹም። ክነግረኩም ግቡእ ስለ ዝኾነ ግን፣ ድሕሪ ምባል ናብቲ ሒዝዎ ዝነበረ ወረቓቕቲ ጠመተ እሞ፣ ቅንዕ ኢሉ፣ ሓድሽ ኣይኮነን፣ ክትጽበይዎ ዝወራሕኩም ውጽኢት ናይ ማትሪክ መርመራኹም እዩ። ስለዚ ሕጂ ዝተጸውዐ ነጥቢ ኣምጺኡ ኣሎ ማለት እዩ። ክብል ንህንጡይነቶም ናብ ጥርዚ ወሰዶ። ከምዚ ድሕሪ ምባል ከኣ ብቐጥታ ኣስማት ኣብ ምርቋሕ ኣተወ። ስም ድሕሪ ስም ዋላ እኳ እንተጸውዐ፣ ዝሓዞ ወረቓቕቲ ግን ኣይጎደለን። ሓሙሽተ ወይ ሽዱሽተ ዝኸውን ወረቓቕቲ ተጸዊዑ ምስ ተወድአ ግን ስም ርግኣት ተጸውዐ። ርግኣት በዚ ሓጎስ ጭድድ ከም ዝበለት ሓፍ ክትብል እንከላ፣ ኣብ ገጻ ዝነበሩ ሰራውር ይምስክሩላ ነይሮም። ሮቤል ግን ገና ኣይተጸውዐን። ኣዒንቱ ድማ ነናሻዕ ክነጥቋ ደለያ። ኣብ ኢድ እቲ ብብዝሒ ምጭዳር ጎረርኡ ላሕቲቱ ዝነበረ መንእሰይ ዝነበረ ወረቓቕቲ ብብዝሒ ምጥማት ክውሕጦ ዝደለየ መሰለ። ሮቤል ብረ ዝጅምር ኣስማት እንተተወዲኡ፣ መጻኢኡ እውን ምስኡ ዝውዳእ መሲሉ እዩ ተሰሚዕዎ። ብኡ ምኽንያት ንነፍሲ ወከፍ ዝርቋሕ ዝነበረ ስም ከም ስሙ ኣምሲሉ ክሰምዖ ይደሊ ነይሩ። ብሕልፊ እቶም ካልኦት ከም ስሙ ስም ዝነበሮም ተማሃሮ፣ ሮቤል ተባሂሎም ቅድሚ ምትንስኦም፣ ስም ኣቦ ተጋግዮም ከይኮኑ፣ ሓፍ ኢሉ ብምኻድ ከረጋግጽ ምንም ኣይጸልእን ነበረ። ብፊደል ረ ዝጅምር ኣስማት ተፈጸመ። ሮቤል ኣብ ዝነበሮ ተከዘን ቃዘነን። ግን ኣይቀበጸን። እቲ መንእሰይ ንኹሉ ወረቓቕቲ ኣንቢቡ ክሳብ ዝውድኦ ኣብኡ ምስ ጸንሐ ኸኣ፣ "ነብሲ፣ ብታሕትላ ዝተረፈት ዘይጸዋዕካያ" ድማ በሎ። እቲ መንእሰይ ምስተን ዝንበባ ከም ዘይኮነት ብምሕባር፣ "ንዘየምጻእካ ዶ ሕጂ ብሓይሊ ክጽውዓካ ኮይነ?" ክብል ከኣ ካልእ ቃጭዋን መልሲ ሃቦ። ሮቤል ተሓዋዊስዎ፣ ሙሉእ ሰውነቱ ብዘቃጽል ሙቐት ክውረርን ውልዕ ኢሉ ብጭዳረ "ኣሕ ወይ ኣነ" ክብል እንከሎ ኣይተፈለጦን። ኣማኢት ኪሎ ሜተራት ከም ዝተጓዓዘ ኣብራኹ ረሸሽ ኢልዎ እውን ተኾርምዩ ረፋዕ በለ። እዚ እንክኸውን ርግኣት ትዕዘቦ ነይራ። ኣዕርኽቱ ደጊፎም ናብ መዕረፊ ቦታ ክወስድዎ ምስ ረኣየት ድማ ብዙሕ ተሰናበደት። ካብቲ ዝነበረቶ ከመይ ኢላ ናብቲ ሮቤል ዘዕርፈሉ ጽላል በጺሓ ኣይተረድኣን። ንሳ ኣጸቢቓ ጠመተቶ። ሮቤል ግን ኣዒንቱ ካልእ ይስእላ ብምንባረን ምስላ ብንጹር ኣብ ኣእምሮኡ ክቕረጽ ኣይከኣለን። "ሮቤል ሓወይ ኣጆኻ፣ ንእሽቶ እንዲኻ። ሓንሳብ ወዲቕካ ማለት ካልእ ዕድል የብልካን ማለት ኣይኮነን" ድማ በለቶ። ኣዒንታ ኣብ ገጹ ተኺላ በእዳዋ ንንብዓቱ እናደረዘት፣ "ሃየ፣ እቶም ነጥቢ ዘምጻእኹም ኣቑሑትኩም ጠርንፉ። ኣቑሑትኩም ሒዝኩም ድማ ኣብዚ ተኣከቡ። ክትብገሱ ኢኹም።" ደሃይ ናይቲ ኣቐዲሙ ኣስማቶም ዝጸውዖም መንእሰይ ኣብ ኣእዛን ሮቤልን ርግኣትን በጽሐ። ርግኣት ነዚ ቃል ምስ ሰምዐት ኣይከኣለትን። ካብ ኣዒንታ ድማ ቅጽበት ንብዓት ጀለም በለ። እቶም ነጥቢ ዘምጽኡ ንብረቶም ጠርኒፎም ኣብቲ ዝተነግሮም ከባቢ ተኣኻኸቡ። ርግኣት ግን ካብቲ ዝነብዕ ዝነበረ ሮቤል ምፍላይ ከበዳ። ነቶም ነጥቢ ዘምጽኡ ክብገሱ እንከለዉ፣ መብዛሕትኦም ንብረቶም ነቶም ዝተረፉ ገዲፎምሎም ስለ ዝኸዱ፣ ካብቶም ዝእከቡ ዝነበሩ ንብረት ሒዙ ዝተራእየ ኣይነበረን። ናብ ከተማ ኢና ኢሎም ስለ ዝኣመኑ ኸኣ ብዙሕ ሞራል ነይርዎም። ርግኣት ኩሎም ብጾታ ተኣኪቦም መካይን ክሳብ ዝመጻ ካብ ሮቤል ኣይተፈልየትን። መወዳእትኡ እውን እንተኾነ ቻው ትብል ቃል ከየድመጸት እያ ተፈልያቶ። ሮቤል እቲ ኩነታት ሕልሚ ክኾነሉ እዩ ዝምነ ነይሩ። ኣብ ውሽጡ ብርቱዕ ብስጭት ስለ ዝነበሮ ኸኣ ኣብ ሓደ ጸግዒ ኮይኑ ቃል ቃል ይብል ነበረ። "ዋይ፣ ሮቤል ዲኻ ኸኣ? ኣጆኻ በል፣ ኣብዚ ዘሎ ዘይኩሉ ኸማኻ እዩ" እናበለ መንኩቡ ጠብጠቦ ሱሌማን። ሱሌማን ጠርናፊኦም እዩ። ንሮቤል ምስቶም ብዘይ ጥርጥር ነጥቢ ከምጽኡ እዮም ኢሉ ዝኣምነሎም ዝነበረ መንእሰያት ስለ ዝቖጸሮ፣ ከምዚ ክብል ከሎ ገጹ ስንባደ ይንበቦ ነበረ። ኣብ መብዛሕትኡ ኣጋጣሚ ንብረቶም ነቶም ዝተረፉ እዮም ዝገድፉሎም፣ ብዘይካ ሓደ ክልተ ኣድለይቲ ዝበሃል ነገራት። እቲ ተርእዮ ኣብዚ እውን ልክዕ ነበረ። ንኸተማ ኢና ኢሎም ስለ ዝሓሰቡ እውን ምስ ሙሉእ ሞራሎምን ፍሽኽትኦምን ዝሓዙ ሒዞም ወረር ወረር በሉ። "በጃኻ ሮቤል፣ ሕጂስ ኣሕፊርካኒ። ኣታ ኸማና ወዲ ተባዕታይ እንዲኻ። ንሕናስ ክነብደካ? ቁሩብ ከይንኸብደካ እንዲና። በጃኻ ኢልናልካ ስቕ በል።" እቶም ኣዕርኽቱ በዓል ኣብርሃም እዮም ንብዓቱ ክዛሪ ተዓዚቦም ምስ ቀረብዎ ክእብድዎ ተላዒሎም። ሮቤል ግን መመሊሱ ደኣ ቃልቃል በለ። ተጠሊዑ ኡይ ከይብል ጥራይ ኣፍርሖም። "ኣሕ፣ ወይ ኣነ ትሩፋ" ዝብላ ቃላት ክደጋግም እንተዘይኮይኑ ድማ ካልእ መልሲ ኣይረኸቡሉን። ድሕሪ ደቓይቕ ንርግኣትን ብጾታን ናብቲ ቀንዲ መበገሲኦም እተብጽሖም ብድሕሪት ኮፍ መበሊ ዘለዋ ትራክተር ደበኽ በለት። እቶም ሰብ ነጥቢ ኸኣ ብፍሕሹው ገጽ እናሰሓቑ ናብታ ክድይብዋ ዝተነግሮም ትራክተር ደየቡ። ብታሕጓስ ተጨዲዶም ኣእዳዎም እናወዛወዙ ኸኣ ትራክተሮም ተበገሰት። ገጽ ርግኣት ግና ዘይከምናቶም ኣይ ሓጎስ ኣይ ጓሂ መሲሉ ነበረ። እታ መኪና ተበጊሳ ምስ ነቐለት ቅንዕ ኢላ ንሮቤል ክትጥምቶ እውን ኣይከኣለትን። እንተላይ ሮቤል ገጽ ናይታ ትፍለዮ ዝነበረት ከይርኢ ርእሱ ደነነ። በቲ ሰዓት እቲ እምበኣር ሮቤልን ርግኣትን ተፈላለዩ። ድሕሪ ርግኣት ሮቤል ምስ ብጾቱ ስራሕ ሕርሻ ጻህያይ ቀጸሉ። ኩሎም እቶም ምስኡ ዝነበሩ ከምቲ ናቱ ነጥቢ ዘየምጽኡ እኳ እንተነበሩ፣ ከምቲ ንሱ ዝጓሃዮ ዝጓሃየ ግን ኣይነበሮምን። ሓደ ዕለት መሬት ዓይኑ ሒዙስ ሰዓት 7:30 ምስ ኮነ፣ ሮቤል ካብቶም ብጾቱ ፍንትት ኢሉ ንበይኑ ኸደ። ምስ ከደ ብዙሕ ስለ ዝደንጎየ ድማ ብጾቱ ተሻቐሉ። "በረኸት፣ እዚ ወዲ ደሃይ ዘይትገብሩ፣ ደንጒና እኳ" ናጽነት ሓሳባ ኣካፊላቶም። ኣቲ ናበይ ከይከይድ ኢኺ? ሕጂ ክመጽእ እንድዩ። መለሱላ። ኣይትተሃከን ዶ ኣብዚኣ እንድያ? ቅልቅል ኢልካ እንተመጻኻስ እንታይ ኣለዎ? ከምዚ ክትብል እንከላ ኣብ ኣእምሮኣ ብዙሕ ሓሳባት ይሰኣልዋ ነበሩ። ወረቐት ርእሲ ገመድ ይደሊ ነይሩ። ክብረኣብ ኣብ ሓሳባ ንዝነበረ ስእልታት መለኣላ። እውይ፣ ኣታ እንታይ ክትረክብ? ንሱስ ደሓን ለባም እዩ፣ ኣይውዕሎን እዩ። ምሸት ምሸት ቅዱስ መጽሓፍ እናንበበ ኣብ ውሽጣ ንዝነበረ ፍርሒ ክትሓብእ ብዙሕ ትቃለስ ነበረት። ክብረኣብ እውን ክጻወት እምበር ንሮቤል ገመድ ክደሊ ስለ ዝረኣዮ ኣይኮነን ዝተዛረበ። በሉ ርእየልኩም ኣለኹ፣ ኪዱ ጥራይ ረኣይዎ። ኣብ ቃናኣ ድንጋጸ ነይሩ። ካብቶም ኣወዳት ተስፋ ምስ ሰኣና፣ ናጽነትን ኣስካሉን ካብ ቴንደአን ንደገ ወጻ እሞ፣ ሮቤል ሮቤል እናበላ ጨርሓ። መጻኹ ናጽነት። ድምጺ ሮቤል ምስ ሰምዓ፣ ብኡ ንብኡ ልበን ዓረፈለን። ናብ ቴንደአን ተመሊሰን ድማ ሩፍ በላ። ሮቤል ነቲ መንገዲ ስትይ ስትይ ኣቢሉ፣ ቅልጥፍ ኢሉ ህርዱግ ምስ በለን ድማ ወግዒ ገበሩ። ኣታ ረቢ ሓወይ፣ እዚ ክብረኣብ እንድዩ ገመድ ሒዙ እዩ ከይዱ ኢሉና ስንብድ ኢልና። በለቶ ናጽነት። እዚ ጸይቂ ነዚኣ ዶ ምሂዙ? ብዋዛ መለሰሎም። ብኸምዚ ኣገባብ ሰሙን ሙሉእ ክሕሎ ቀንዩ። ርግኣትን ብጾታን ካብቲ ከባቢ ካብ ዝኸዱ ሸሞንተ መዓልታት ምስ ሓለፈ፣ እኒ ሮቤል እውን ቦታ ክቕይሩ ምዃኖም ተነገሩ። ካብ ተኾምቢያ ተበጊሶም ድማ ሸሃተ ኣብ ዝበሃል ዓዲ ኣዕረፉ። ጠርኒፎሞም ዝነበሩ ኣሃዱ ኮር 161 ነበሩ። ብኡ ዝኣክል ከኣ ሮቤልን ብጾቱን ናብ መስርዓቶም ክጽንበሩ ምዃኖም ገምገሙ። ጸሓይ ካብ ድቃሳ ከይተበራበረት፣ መሬት ካብ ዛሕሉ ከይተገላገለ፣ ኣቑሑቶም ክጥርንፉ እሞ ናብ ሕክምና ግንባር 161 ክእከቡ ተወስዱ። ኣብቲ ቦታ ምስ በጽሑ፣ ቀዲሞም ኣብቲ ቦታ ዝበጽሑ ከም ኣቶም ሓደስቲ ኣባላት ሪኦም ምውዛዕ ወይ ተኽሊጥ ክግበር ምዃኑ ተገንዘቡ። ኣዛዚ ግንባር ኮር 161፣ "ከመይ ኣለኹም?" ብምባል ጀሚሩ ድሕሪ ዘካየዶ ሓጺር ኣኼባ ድማ ነፍሲ ወከፍ ሓድሽ ኣባል ኣሃዱኡ ተነግረ። ሮቤል እምበኣር ኮር 161 ሳልሳይ ብርጌድ በጽሖ። ናብቲ ኣሃዱ ተመዲቡ ድማ ናብቶም ኣብ ከባቢ ግርመ ዝነበሩ ብጾቱ ተሓወሰ። ንድፋዕ ንመጀመርታ እዋን ይርእይዎ። ሓዲስዎ ስለ ዝነበረ ኸኣ ምስቶም ካልኦት ብጾቱ ናብዝን ናብትን ክብል ፍርቂ መዓልቲ ኣኸለ። ድሕሪ ፍርቂ መዓልቲ ካብ እንዳ ብርጌድ ናብ እንዳ ሓይሊ ተወስዱ። ኣብኡ ብጽሕ ክብሉ ብጉጅለ ኸቢቦም መግቢ ዝበልዑ ብጾት ረኣዩ። ደው ድማ በሉ። እቶም ነባራት ደቂ ሓይሊ ሓደስቲ ኣባላት ይጽንበርዎም ከም ዘለዉ ስለ ዝተገንዘቡ ብሓጎስ ከም ዝመልኡ ናይ ገጾም ብርሃን ይምስክር ነበረ። "ያላ ኣጋይሽ ንቀበል፣ ኣጋይሽ ኣለውና" በለ ሓደ ጀብጀብ ዝጸጉሩ ጽልም ዝበለ ዘፍጣጥ ብጻይ። መራሒ ሓይሊ ኣብ ሓደ ኣንደር ኣትዩ ጸንሐ እሞ ቅልቅል ኢሉ ረኣዮም። "ምሳሕ እኳ ዝተኻረጀት እያ ትመስል። ቅልጥፍ ኢልኩም ዋላ ካብቲ ስቃጥላ ክፈትሎም እሞ ተዓንጊሎም ይዕርፉ" ድማ በሎም ንመራሒ ጋንታ ምስ ጸውዖ። መራሒ ጋንታ ንተረኛ መጋባይ ኣዘዞ። ተረኛ ዝነበረ መጋባይ ገጹ ትኪ ተለኽዩ ረኣይዎ። ናብ ሓደ ዳስ ኣትዩ ኣስቃጥላ ቀሊጡ ምስ ቀረበሎም ፈውሲ ጥሜት ተዓንገሉ እሞ ከዕርፉሉ ኣብ ዝተዋህቦም ስፍራ ኣተዉ። እቶም ነባራት ስለ ዘየጋየሽዎም ድማ ክንዲ ድቃስ ብዙሕ ዕላላት ወሓዘ። ሮቤል በቲ ጉዕዞን ጸሓይን ድኻም ተሰሚዕዎ እኳ እንተነበረ፣ ዝነበርዎ ኩነታት ክፈልጥ ግን ህንጡይነት ነበሮ። "ሕጅስ ጸላኢ ማዕረ ክንደይ ራሕቂ ኣለዎ ማለት እዩ ካብዚ?" ሕቶ ሰው ኣበለሉ። ኣብ ጥቕኡ ንዝነበረ ነባር ምስግና። ንሱ ጽምእ ዝበለ ነፍሲ ዝውንን ኮይኑ፣ ነተን ኣብ ከናፍሩ ተወጥዊጠን ዝነበራ ትምባኾ እናመዓራረየ እዩ ተዛሪቡ። "እንታይ ራሕቂ ደኣ? ኣብዚአን ዘለዋ። እምኒ ደርቢኻ እኳ ተርክበለን። ፊት ንፊት ከይተረኣኣና እንተውዒልና ጽቡቕ ዘይስምዓና?" ፍሽኽ እናበለ መለሰሉ። "ኪድ፣ እንታይ ትብል ኣለኻ? ብሓቂ ዲኻ?" ሮቤል ኣይተጸበዮን። እቲ ብጻይ በዛ ሰሓቕ ክርትም በለ። "እወ፣ ብሓቂ እየ ዝብለካ ዘለኹ። ድፋዕና ደኣ ኣበይ ኣሎ?" "በቃ ኣብዚ። ኣእዳዉ ዊጥ እናበለ ናይ ሜትሮታት ምንባሩ ሓበሮ። "ሕጂ ኸይድና ክንሪኦ ንኽእል?" "ምሸት ኣብኡ ክትሓድር እንዲኻ፣ እንታይ ሃወኸካ?" "እዛ ኹላ ኣዳም ኣብኡ ትሓድር?" "ኖ፣ ኖ፣ በብሪጋ እምበር። እሞ ንዓናይ ሕጂ ርእየኒ፣ መንቀሳቐሲ ኸኣ ይኾነና። ንዓናይ ከሸግረካ፣ ክርእዮ ስለ ዝደለኹ እየ።" ክብል ምስ ተማሕጸኖ ግን ሕራይ በሎ እሞ ተተሓሒዞም ተበገሱ። "ርእስኻ ኣድንን ኣብሎ፣ ድምጽኻ ኸኣ ኣትሕት ኣቢልካ ተዛረብ።" ገና ከይተበገሱ ምኽሪ ሃቦም። "እንታይ?" በሎ ብምግራም። "ወላ ኣብዚ ኸለና ክንረአን ክንስማዕን ንኽእል ኢና?" "ኣይኣምነካን እየ። እንታይ ትብል ኣለኻ?" "እወ፣ ከምዚ ዝብለካ ጥራይ ግበር።" ብጸጋማይ ኢዱ ሒዙ ናብ ውሽጢ ኣንደራት ኣእተዎ። "እዚኤን ጁባ እየን ዝበሃላ። መምስ መደቀሲኤን ስለ ዝኾና፣ በብሪጋ ምሕዳር ክህሉ እንከሎ ከም መዕረፊ እንጥቀመለን እየን።" ምስ ውሽጣዊ ክፋል ናይቲ ድፋዕ ከላልዮ ምስ ጀመረ፣ ናይታ ዕለት ዋርድያ ህሩግ በሎም። "ምስግና፣ ደሓን ዶ?" ዋርድያ ኣድሃየ። "ወርቂ፣ ወርቂ፣ ዋርድያ ኸመይ?" "ወላሂ ዋርድያ ስገም።" ንዘረባ ምስግና መለሰሉ። "ካብዞም ሓደስቲ ኣባላት እዩ።" ምስግና ንሮቤልን ነቲ ጋሻ ብምርኣዩ ግር ዝበሎ ዋርድያን ኣላለዮም። "እሞ እዛ ክትነፍስ ዝቐነየት ወረስ ሓቂ እያ። ከመይ እሞ መጺኹም?" "ብጣዕሚ ጽቡቕ።" ሮቤል መለሰሉ። "ኣሃዱ ከመይ ተቐቢልኩም?" "ይገርመካ እዩ። ብጣዕሚ ተደኒቕና። ጸላእ እሞ ይህውኽ ድዩ ደሓን እዩ?" ረቢጽዎ ዝነበረ ኩነታት ጸላኢ እዩ። "ቃልዕ ኢና እዚ ዘለናሉ?" ቁልጡፍ መልሲ ምስ ሰኣነ ንሕትኡ ኣመኻነየ። "እወ፣ ንዓና እኳ ጽቡቕ እዩ። ኣብ ትሕተና ስለ ዘለዋ ንምርኣየን ተማም እዩ።" ምስ መለሰሉ ኣብ መንጎኦም ስቕታ ሰፈነ። ሮቤል ስቕ ዝበለ ግን ዋርድያ ንዘማዕድወላ ዝነበረ ብረት ስለ ዘስተብሃለ ነበረ። "ቅጭ ሕርሞ ድያ እዚኣ?" ሓተተ። "እወ፣ ጽቡቕ ኣለኻ። ትፈልጣ ዲኻ?" "ኖ፣ ኖ፣ ብዙሕ ኣይኮንኩን። ሓደ መዓልቲ ግን ኣብ ታዕሊም ኣላልዮምና ነይሮም።" "ንዓጆኻ ረኣያ። እዘን ወኻሩ ኣብዚ ቀላጥ ቦታ ኣለዋ።" ሮቤል ብርኩ ዕጽፍ ኣቢሉ ብመነጻጸሪ ናይታ ብረት ከማዕዱ ጀመረ። "ወይለይ፣ ወይለይ፣ እዚኤን ዶ ኣብዚ እንድየን ዘለዋ? እዞም ኩሎም ወተሃደራት እዮም? ሑጻ ባሕሪ፣ ኣንታ ክንደይ ይበዝሑ? ናብ ኣዲኦም እዮም ከወዝለቕለቕ ዝብሉ ዘለዉ?" ዓይኑ ካብ መነጻጸሪ ከይኣለየ ተዛረበ። ነገር ጋሻ ምዃኑ ዝተረድኡ እቶም ክልተ ብጾት ክምስ በሉ። "ኣንታ ክገብረሉ እንዶ ኸኣ?" ብስምዒት ዝሞለቖ እዩ። "ኤእ፣ ጽናሕ ደኣ ኣይትተሃወኽ። ከተርክበሉ እንዲኻ፣ ኣብ እዋኑ ክመጽእ እዩ።" ዳርጋ ሓቢሮም መልሲ ሃብዎ። "ኣንታ ደመይ እንዲ ፈሊሑኒ። ድምጾም ከኣ ይስማዕ። ኣህባይ!" ካብ ስምዒት ኣይወጸን። "ሓቅኻ፣ ብሰንከን እንዲና ኣብዚ ዘለና። መቸም ከምዚኣ ዓይነት ብረት እንተዘይሂብኩምኒ።" ፈከረ ሮቤል። "እንታይ ክትገብር?" "ደሓን፣ ዝገብሮ ባዕለይ ይፈልጦ።" ምስግና ክርትም ኢሉ ሰሓቐ። ሰሓቑ ከይወደአ ኸኣ፣ "ክንደይ ሓደስቲ ርእየ እሞ፣ ከምዚ ናትካ ትብዓትን ሞራልን ግን ኣየጋጠመንን" ድማ በሎ። "እዚኣስ ንዓይ ደስ ከተብል ዝበልካያ እያ" በለ ሮቤል ናብ ምስግና እናጠመተ። "ኖ፣ ኖ፣ ብቑም ነገር እየ።" እናተበሃሃሉ ድማ ንዋርድያ ኣብ ቦትኡ ገዲፎሞ ናብ መዕረፊኦም ተመልሱ። ምስግና ነቶም ኣዕሪፎም ዝጸንሕዎ ሓደስቲ ኣባላት ንሮቤል ድፋዕ ከም ዘርኣዮ ሓበሮም። ሮቤል ድማ ትቕብል ኣቢሉ፣ "ኣንታ ምስ ጸላእትና ደኣ ብሓደ እንዲና ዘለና። ይገርመኩም፣ እምኒ ደርቢኻ ተርክበሎም። ሕፍር ከኣ ዘይብላ። ኣስመራ ኣስመራ ትሰምዒ ዶ ኣለኺ? ሎሚ ብማዕዶ ጽባሕ ምሳኺ ኢለን ከኣ ይደርፋ" ምስ በሎም ዘላግጽ ዝነበረ መሲልዎም ኩሎም ሰሓቕዎ። ሓንቲ ካብቶም ነባራት ጓል ቡላ ሓኪም ጋንታ ግን፣ "ደርፊሲ ናተን እያ፣ ኣስመራ ክብላ ክሓማ እየን" ስለ ዝበለት ዘረባ ሮቤል ዋዛ ከም ዘይነበረ ተገንዘቡ። ከምዚ ኢሉ ሳምንታት ተዓዝረ። ሮቤልን እቶም ክልተ ሓደስትን ንናብራ ሓይልታት ተለማመድዎ። ካብ ዝኽሩ ዘይተኣልየት ርግኣት እንተዘይኮይና ድማ፣ ነጥቢ ንዘይምምጽኡስ ክርስዖ ደልዩ ነበረ። ካብ ዕለታት ሓደ መዓልቲ ግን ሮቤል ተጸሊኡኒ በለ፣ ብድኻም ተሰኒፉ እውን ደቀሰ። ሓይሊ ምልእቲ ብኹነታቱ ተረበሸት። ሓኪም ሓይሊ ንኹነታቱ መርሚሩ ናብ ሓኪም ቦጦሎኒ ኣሕለፎ። ሓኪም ቦጠሎን እውን ኩነታት ሮቤል ካብ ዓቕሙ ንላዕሊ ምዃኑ ብምሕባር፣ ራብዓይ ርእሱ ናብ ሕክምና ክፍለ ሰራዊት ሰደዶ። ኣብ ሕክምና ክፍለ ሰራዊት ዝተኣዘዘሉ ኣፋውስ እናወሰደን ዝተመጣጠነ መግቢ እናበልዐን ኩነታት ጥዕንኡ ደሓን ኮነ። ሸውዓተ መዓልታት ኣብኡ ምስ ጸንሐ፣ ኣብ ሻምናይ መዓልቲ ሓደ ክስተት ሰዓበ። ምምጻእ ሓኪም። እቲ ጋውን ዝወደየ ዘፍጣጥን ብርሕ ዝበለን ሓኪም ሕሙማት ክርኢ ምስ ጸንሐ፣ ናብ ሮቤል በጽሐ። "ሮቤል፣ ይሕሸካ ዶ ኣሎ?" ሓተቶ። "ሕጅስ ደሓን እየ፣ ናብ ጋንታ ክምለስ። ሓለዋ፣ ማእቶት፣ ጻዕቂ ስራሕ ኣሎ። ዋሕዲ ሰብ ከኣ ከይህልዎም።" "እወ ደሓን፣ ምምላስሲ ከተርክበሉ ኢኻ። ኣሃዱኻ ኣበይ ከይትኸይድ ፈሪሕካ?" ተዋዘዮ። "ክምለሰካ እየ" ምስ በሎ ኸኣ ናብ ካልእ ሕሙም ሰገረ። ሓኪም ምርኣይ ሕሙማት ፈጺሙ ኣብ ቤት ጽሕፈቱ ኣተወ። ጸብጻብ ሕሙማት ምስ ገበረ ኸኣ ካብ ስታፍ ሰብ ልኢኹ ንሮቤል ኣድሃዮ። ሮቤል ናብቲ ብዓጌፋ ዝተሰርሐ ቤት ጽሕፈት ሓኪም ክኣቱ እንከሎ፣ "ናብ ኣሃዱኻ ተመለስ ይብለኒ እዩ ዝኸውን" ይብል ነበረ ብውሽጡ። "እሂ ሮቤል፣ ደሓን ዶ ኾንካ ሕጂ?" ሓኪም ኣተኪሩ እናጠመተ ሓተቶ። "ጽቡቕ ኣለኹ፣ ደሓን እየ። ለውጢ ከም ዘምጻእካ እኳ ይርድኣኒ እዩ። እንተኾነ ሕጂ እውን ኣጸቢቕካ ክትሓዊ ስለ ዘለካ፣ ንዝሓሸ መርመራ ናብ ኣስመራ ናብ ሆስፒታል ሓሊበት ክንሰደካ ኢና። ስለዚ ብእንዳ ግንባር ብብንቢና ሓሊፍካ ክትከይድ ኢኻ። ጽባሕ ምስታ ናይ ባኒ ተበገስ። እዚኣ ምሳኻ እያ።" ነታ ዝጸሓፈሉ ወረቐት ከቐብሎ እንከሎ ኣይኣመነን። ክልቲኡ ስምዒታት ድማ ተሰምዖ። ናብ ኣስመራ ምብጋሱ ኣሐጎሶ። በቲ ሓደ ወገን ከኣ ናፍቖት ጋንትኡ፣ ልዕሊ ኩሉ ኩነታት ጥዕንኡ ኣሰከፎ። ዶክተር ሕጂ ተበገስ ስለ ዝበሎ፣ ምስ መኪና ባኒ ናብ እንዳ ግንባር ተበገሰ። ብረፍዱ ድማ እንዳ ግንባር ኣተወ። ፍርቂ መዓልቲ ምስ ኮነ ድማ ባረንቱ በጽሐ። ኣብ መዕረፊ ኣውቶቡስ ባረንቱ ሓንቲ ንኣስመራ ዝተበገሰት ኣውቶቡስ ረኸበ። ገና ዘይመልአት ስለ ዝነበረት ግን ኣብ ፊታ ኮይኑ ሻሂ እናሰተየ ተጸበያ። "ኣንታ ዘይትወስዱና፣ ኣንታ መሊኣ እንድያ፣ ካብዚ ንላዕሊ እንታይ ደሊኹም?" ተሳፋሮ ከዕዘምዝሙ እንከለዉ ሰምዖም። ብምጽባይ ጥራይ 2 ሰዓት ሓለፈ። ድሕሪ 2 ሰዓታት እምበኣር ኣውቶቡስ ናብ ኣስመራ ተበገሰት። ንቁልቁል ባረንቱ ወሪዶም ነዊሕ ተጓዓዙ። ብእንገርነ ሓሊፎም ኣቑርደት ምስ ኣተዉ፣ ኣብታ ከተማ ከዕርፉ ይደልዩ እኳ እንተነበሩ፣ ንኣቑርደትሲ ኣማዕድዮም ደኣ ሓለፍዋ። ከረን ምስ በጽሑ ግን ኣውቶቡሶም ደው በለት ንዕረፍቲ። ሮቤል ምስቶም ካልኦት ተሳፈርቲ ኣብ ሓደ ቤት መግቢ ኣትዩ መግቢ በልዐ። ናብ ሹቕ ከረን ከይዱ መእተዊ ገዛ ዝኾኖ መሽረፈትን ጀበናን ምስ ዓደገ ኸኣ፣ ክትብገስ ሞተራ ንዝፈነወት መኪንኦም ኣርከባ። መንገዲ ከረን ኣስመራ ጸልማት ኣብ ምንጋሱ ተጓዓዝዎ። ኣማስያኡ ድማ ኣስመራ ኣተዉ። ገዝኡ ክኣቱ እንከሎ፣ ገዝኡን ርግኣትን ኣብ ቅድሚ ዓይኑ ተሳኣልዎ። ገዛ ኣትዩ ናፍቖቱ ኣውጺኡ ምስ ኣዕረፈ፣ ደቀሰ። ንጽባሒቱ ብመሰረት ዝተዋህቦ ትእዛዝ ናብ ሆስፒታል ሓሊበት ኣበለ። ኣብቲ ሕክምና ግቡእ መርመራ ሽንትን ደምን ድሕሪ ምግባር ድማ ንመልሲ ተቖጽረ። ከምዚ ኢሉ እናተመላለሰ ግን ስእሊ ርግኣት ካብ ቅድሚ ዓይኑ ምእላይ ኣበዮ። ንቁጽሪ ቴሌፎና ኣብ ኣእምሮኡ እናቐረጸ፣ ሎሚ ዶ ጽባሕ ክድውለላ ክብል መዓልታት ምስ ሓለፈ እምበኣር፣ ሓደ ረፍዲ ደወለላ። ዝኸበርኩም ተኸታተልትና፣ ቀዳማይ ክፋል ዛንታ ስቡር ልቢ ኣብዚ ይፍጸም። ካልኣይ ክፋል ኣብ ዝመጽእ መደባትና ተኸታተሉ። ላይክ፣ ሳብስክራይብ ምግባር ኣይትረስዑ። ሰሰናዩ።